إزي دمت مدرخ إرتراويانيوم دمت مدرخ بقانقوا تغرينيا سولوس عربن سنبتن بقوطات رأي إرترا كاب ساعة شمون تخسب ساعة شعات تمشت عب حاتير معبل بعسرت حادش حين شو عتميتن 20 كيلو هرتز وعب 25 متر باند كمون فنوانا بساتلايت ن 24 ساعات عب نايل سات بعسرت حادش حين 678 ميجا هرتز عب polarization vertical ديمقراطياዊ ለውጥ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዚ ድምፂ መድረኽ ኤርትራውያን እዩ سلام زغبركم سمعتنا نلومي عربي شو عدتن حسي كلتشان عصرت حموشتن استدالو مدبنا زي السعبيو فلما علتاو زينا كان قربينا كاواتينا خان هقدف نهزبي إرترا حارج أنبوطتن بزبلا رأستي استدالو صحف كسعبيو أمود أتخا مسلستا قدايم تقادلتي سبعتات هاقرايان تقالستي زقبرناك على محتد حمشا يكفالو كان أرولكمينا كساف تصايم مدبنا خا كتكتاتولنا نعدم إزي دمت مدرخ إرتراوያን እዩ سلام زغبركم سمعتنا نلومي عربي شو عدتن حاسي كلتشن عصرت حموشتن استدالو زينا انه فلما كان ديار استاتو سرعة قدف سلسة أبالات حلوة بيت مأسرت عراعيرو كم زقتلي تقليهم أستاشدشت ميت سدتنياتات زسافر الجلبة أمياوي كوابيتات مأكلاي بحر بمتحلا زاقيت إسران حموشتن سباتي وطم كسؤنون كلو لعلميتن حمسان كالقود دهيات في أمكم زلو تقليتو ሚኒስተር ፍትሒ ስዊዘርላንድ ካብ ሓንቲ ዓቀባዊ ሰልፊ ሃገር ዝተጻሕፈ ኤርትራውያን ስደተኛታት ጉዳዮም ከይተጸንዐ ዕዋይ ወሃቦም ከም ዘሎ ዝወቅስ ደብዳቤ ተቐባልነት ከም ዘይብሉ ተጣቢቓ እዚ ድምፂ መድረኽ ኤርትራውያን እዩ ኣርእስታት ዜና ክትከታተሉ ፀኒሕኩም ክቡራት ሰማዕትና ዝርዝራቱ እንሆ ኣብቲ ከም ኣባላት ጉጅለ 15 ዝኣመሰሉ ፖለቲከኛታት ጋዜጠኛታት ከምኡውን ምእመናንን ተሓይሮሙሉ ዘለዉ ቤት ማእሰርቲ ዝሰርሑ ዝነበሩ 4 ኣባላት ሓለዋ ካብቲ ቦታ ተሰዊሮም ዶብ ንምስጋር ኣብ ከባቢ መህመት ኣብ ዝበፅሕሉ እዋን ብ4 ነሓሴ 2015 ካብ ኣባላት ሃገራዊ ድሕነት ስርዓተ ግደፍ ብዝተኸፍተሎም ተኽሲ 3 ካብኣቶም ሂወቶም ከም ዝሰኣኑ ምንጭታት ድምፂ መድረኽ ኣቃሊሖም እቶም ተለንተ ሰዓረ ይትባረኽ مكتل تلنته محمود صالحن أبال هاجراوي أقولت سامسون حديشن استبهلو قديات رئيسهم كابتي زور أقول كابي شو تلعيلو نابزيتنا تسأل بوتا كم التوصد زملكتو من جتاتنا يتبه هو زملت أبتسعهم نو حسبوتا بسلام آتيكم زلوا وجنزبهم أبيت ما صرت عرا عروز مدبو أبالات حلوة زحلفو زلوا هوت كابتهم أسرات زحلفو هوت كم زي حيش زجنزبو من جتاتنا بس تدفع فيهم ናብ ጎረባብታ ሃገራት ናይ ዝሃድሙን ኣብ ናይ ቀቢጸ ተስፋ ስጉምታ ዝወድቁን ኣባላት ቁጽሪ ይዛይድ ከም ዘሎ ይዝንጋር እዞም ሕጂ ኣብ ጸገም ወዲኦም ዝርከቡ ኣባላት ሓለዋ ድሃይ ስድሮኦም ከይገበሩን ናይ ዕረፍቲ ግዜ ከይተዋህቦምን ንልዕሊ 2 ዓመትን መንፈቕን ከም ጽንሑ ብቐጻሊ ከቕርቦ ጽንሑ ናይ ዕረፍቲ ጠለብ ብምንጻው ድማ ነቲ ናይ ምህዳም ስጉምቲ ከም ዝወሰድዎ ክፍለጥ ተኻኢሉሎ ኣብ ቤት ማእሰርቲ ዒራዒሮ ዝምደቡ ኣባላት ሓለዋ ነዊሕ ዝተመልመሉን ድሕረ ባይቶኦም ብደቂቕ ዝተጸንዑን ከም ዝኾኑ ወሲኾም ዘመልከቱ ምንጭታትና እቶም ኣባላት ካብን ናብን ስድራ ቤቶም ዝለኣኹ ደብዳቤታት ብደቂቕ ከም ዝፍተሹን የረድኡ እዚ ብሂወት ኣምሊጡ ኣብ ውሑስ ቦታ ኣትዩ ዝርከብ ኣባል ነቲ ኣብ ቤት ማእሰርቲ ዒራዒሮ ዘሎ ኩነታት ብሓፈሻ ንህላዌን ኣተሓዛብ ፖለቲከኛታትን ጋዜጠኛታትን ድማ ብፍላይ ኣመልኪቱ ሰፊሕ ሓበሬታ ክህብ ልዑል ግምት ከም ዘሎ ዘተሓሳሰቡ ምንጭታትና በዚ ኩነታት ዝሰጊኡ ዝርከብ ስርዓተ ግደፍ ኣብ ድባቱ ጎረባብታ ሃገራት ሰፊሕ ኮለላ የካይድ ምህላው ሓቢሮም ካብ ቤት ማእሰርቲ ዒራዒሮ ሃዲሞም ዶብ እናሰገሩ ኣብ ልዕሊ ዝተሓዙ ኣባላት ሓለዋ በቲ ስርዓት ዝፍጸም ስጉምቲ ኣዝዩ ከቢድ ከም ዝኾነ ዘረድኡ ወገናት ከም ሳዕቤኑ ሃለዋት ሓያሎ ኣባላት ጠፊኡ ከም ዘሎ እዮም ዘመልክቱ ሞት ናይዞም 3 ኣባላት ሓለዋ ቤት ማእሰርቲ ዒራዒሮ ስርዓተ ግደፍ ኣብ ልዕሊቶም ናብ ጎረባብታ ሃገራት ሰጉር ዜጋታት ዝፍጽሞ ብረታዊ መጥቃዕትታት بزلعة ملكو يقصلهم هلاو أب أوناوي تصاب سند مرماري كوميشن سفيرون زلو حبريتا بزيادة زنت سركم زخونة من جتاتنا مودعتا وصيهم قليتهم أستا شديش تميت سدتنياتات السفيرة من باراس تنقر الله جلبا كاب جماجم ليبيا إسران 5 كيلومتر رح أبزلو
ሙያዊ ከባቢታት ማእከላይ ባሕሪ ብምጥሓላ ዛጊት 25 ሰባት ህይወቶም ክስእኑ ከለዉ ድሃይ ልዕሊ 170 ካልኦት ጠፊኡ ከም ዘሎ ተገሊጹ። እታ ጃልባ ከተድሕኖም ምስ ዝመጸት ዓባይ መርከብ ኣየርላንድ ኣብ ዝተጸጋዓትሉ እዋን ሓያሎ ስደተኛታት ናብ ሓደ ሸነኽ ናይታ ጃልባ ብታህዋኽ ብምዝዛዎም እቲ ሓደጋ ከም ዘጋጠመ ዘመልከቱ ናይ ቀረባ ተዓዘብቲ ዛጊት ህይወት 400 ስደተኛታት ጥራይ ድሒኑ ከም ዘለዎ ገንዚቦም። እቲ ሓደጋ ካብ ዘጋጠመሉ ጀሚሩ ዝተዋሃደ ስርሒት ምድሓን ህይወት ይካየድ እኳ እንተሎ ኣብቲ ከባቢ ተኸሲቱ ዘሎ ህቦብላዊ ማዕበል ነቲ ስርሒት ሓሊኽዎ ከም ዘሎ ክፍለጥ ተኻኢሉ ኣሎ። ሓያሎ ወገናት የተሓሳስቦ ከም ዘሎ ከዓ ኣብ ሳልስቲ ዝያጋጢሙ ዘሎ ሓደጋ ሃልዋቶም ተሳኢኑ ዘሎ ግዳያት ኩነታት ኣየርቲ ከባቢ ብእስን ግዜ ነውሕን ብምህላው ብህይወት ክርከብሉ ዘሎ ዕድል ኣዝዩ ጸቢብ ከም ዝኾነ እዮም ዝረድኡ። ኤውሮጳዊ ሕብረት ድሕርቲ ኣብ ዝሓለፈ ወርሒ ሚያዝያ 2015 ኣብ ማእከላይ ባሕሪ ዘጋጠመ ህይወት ልዕሊ 800 ስደተኛታት ዝወሰደ ሓደጋ ስርሒታት ምድሓን ህይወት ብዓቐንን ሸፈነን ንምብራኹ ክሰርሕ ምዃኑን ይሰርሕ ከም ዘሎን እኳ ይግለጽ እንተሎ ኣብ ባይታ ዝምዝገብ ዘሎ ሰብኣዊ ሃስያ ስደተኛታት ግን ንድኹም ጎንታት ቶም ስርሒታት ዘመስክር ከም ዝኾነ ሓያሎ ወገናት ዝሰማምዑሉ ሓቂ ኮይኑ ኣሎ። ጸብጸባት ላዕለዋይ ወኪል ስደተኛታት ውድብ ሕብረት ሃገራት ከም ዘነጽርዎ ኣብ ውሽጢ እዛ ፈሪቕናያ ዘለና ዓመት 2015 ማእከላይ ባሕሪ እናሰገሩ ብዘጋጠሞም ሓደጋታት ናይ ዝሞቱ ስደተኛታት ቁጽሪ ልዕሊ 2,000 በፂሑ ከም ዘሎ እዩ ዝፍለጥ። ሚኒስተር ፍትሒ ስዊዘርላንድ ወይዘሮ ሲሞኒታ ሶማሩጋ ካብ ሓንቲ ዓቀባዊ ሰልፊ ሃገራት ዝተጻሕፈ ኤርትራውያን ስደተኛታት ጉዳዮም ከይተጸንዐ ዕዋይ ውሃቦም ከም ዘሎ ዝወቅስ ደብዳቤ ተቐባልነት ከም ዘይብሉ ተጣቢቓ። እታ ሚኒስተር ነቲ ጉዳይ ኣመልኪታ ብዝሃበቶ መግለጺ መንግስቲ ስዊዘርላንድ ብዛዕባ እቲ ኣብ ውሽጢ ኤርትራ ዘሎ ጸገማት ንጹር ስእሊ ከም ዘለዎ እቲ ንኤርትራውያን ስደተኛታት ዝወሓስ ዘሎ መሰል ዕቁባ ድማ ብመንጽር ዝሓቂ ዝምዘን ከም ዝኾነ ኣተሓሳሲባ። እታ ሚኒስተር ወሲኻ እታ ኣብ ጉዳይ ስደተኛታት ጸቢብ መርገጺ ዘለዋ ዓቀባዊ ሰልፊ ስዊዝ ፒፕልስ ፓርቲ ዝሰደደቶ ኣስኣዊ ደብዳቤ ኣዝዩ ካብ ሓቂ ዝረሓቐን መርትዖታት ዝተነፍጎን ከም ዝኾነ ብምግንዛብ እታ ሰልፊ ኤርትራውያን ብብዝሒ ክስደዱ ዝግድዶም ዘሎ ጠንቂ ብቐረባ ከተጽናዕ መኺራ። ስዊዘርላንድ ነቶም ሕሱም መንበሮን ባርነታዊ ኣገልግሎትን መሪርዎም ናብ ሃገራ ዝኣትዉ ዘለዉ ኤርትራውያን ስደተኛታት ናብ ኢድ ዝሃደሙሉ ስርዓት ክትመልሶም ከም ዘይኮነት ሚኒስተር ፍትሒ ወይዘሮ ሲሞኒታ ሶማሩጋ ወሲኻ ኣረጋጊጻ። ስዊዘርላንድ ከዓ ዝበዝሑ ኤርትራውያን ስደተኛታት ዕቂበን ካብ ዘለዋ ሃገራት ኤውሮጳ ብቐዳምነት እትጥቀስ ሃገር እያ። ዝኸበርኩም ሰማዕትና ሎሚ ዝተዳለወ ዜና ዝሰማዕኩሞ እዩ ነይሩ። ምስ ተረፈ መደባትና ንሓድገኩም ሰላም ምስ ኩልና። زيرد وخيل ما
سدت زملو غانزا سلا سدت زملو غانزا زين حسي مرقم وترس بزا ماذا خبك زيت رحاقي ودي إيوه متى كتب لي حقوس يا زبس لابسلك وسلي وش تيزل وقل أنت تفتيو سدت مهلوي ماي مفهم فرقيو كداني تسبق ما دخلك زيت رحاقي وديت إنوام متى كتب لي حبوس يا زبس لابسلك وسألي عبعد الهون وش تيزي مسألو عبوزلو حكيمة ماي بيمسل والو زغبركم سمعتنا كابز قتلنا هجدافن ህዝቢ ኤርትራ ሓርጨን ቡጥጠን ብዝብል ኣርእስቲ ዝተጻሕፈ ጽሑፍ ከነቕርበልኩም ኢና ክትከታተሉና ንዓድም። እዚ ድምፂ መድረኽ ኤርትራውያን እዩ። ህግደፍን ህዝቢ ኤርትራ ሓርጨን ቡጥጠን ኣብ ፈለማት ሰዓታት ህዝቢ ብገርሁን ከሎ እቲ ዘምጽኦ ናጽነት ናቱ መሲልዎ ወነንቲ ህግደፍ ዘዝብልዎ ክሰምዕን ከሎ ንሳቶም አንጻር ኤርትራን ህዝባን ዘካይድዎ ዝዓበየ ኩናት የሰውሩ ነይሮም። ንህዝቢ ኤርትራ ብገዛእ ሓይሉ ክዋግእዎ ስለ ዝወሰኑ ከዓ ኣብቲ ናይ ታሕጓስ ናጽነት እዋኑን እንተኾነ ፈጺሞም ከይዕረፉ ተንኮሎም ዓሊሞም። እቲ ኩናት ኣብ ሓደ እዋን አንጻር ኩሉ ማሕበራት ህዝቢ ኤርትራ ዓሊሙ ኣብ ውሽጢ ሒደት ዓመታት ንዝበዝሐ ሓይሊ ኤርትራን ህዝባን ኣዳኺምካ ነቲ ዝተረፈ ሓይሊ ኣብ ጥቕሞም ጥራይ ዝውዕል መካየድን ምግባሩ ዝዓለመ እዩ ነይሩ። ንሕብረተሰብን ታሪኹን ኣዳኺምካ ምዝራጉን ንታሪኹ ከም ውልቃዊ ውፅኢት መለኮታዊ ሓይሊ ውልቀ ሰብ ብምቕራብ ተበጊሱ ህዝቢ ንሃገሩ ከም ዝንዕቕ ነቲ ዓመፅቱ ዝነገርዎ ፅውፅዋይ ጥራይ ክኣምን ክሰርሕ ተበጊሶም ባህልን ልምድታትን ምስናይ ቅርፂ ኣነባብራ ሕብረተሰብ ሰባቢርካ ንጽባቐት ሃገር ክብገስ ዝኽእል ኩሉ ተበግሶ ምቕታል ብሰላሕታ ጀሚሩ ንለውጢ ዝብገስ ሓይሊ ምናልባት ከይርከብ ቅድመ ስጉምቲ ብምውሳድ ተገርሂን ከሎ ንሓይሊ ሓፋሽ ምብርዓን በቲ ዝኸፍአ ተንኮል ተኣሊሙ ብዘይካቲ ሓሶት ትንተናታት እናሃብካ ንጉዳይ ሃገር ኣብ ሸንኮለል እናእትኻ እናፍረስካ ሃናፂ ናይ ምምሳል ቀዳማይ ጥበብ ተንኮል ዝድግፎ ሓያሎ ኣገባባት ካብ ሕጊ ብዝበርትዕ መገዲ ክስርሑ ተፈንዮም ኣብ ውሽጢ ውሕዳት ዓመታት ድሕሪ ናጽነት ሃገር ህዝቢ ብዛዕባ ዘይነበሮ ፍልያት እናሓሰበ ጸዓቱ ነእምሩኡን ከባኽን ስውር ወፍሪ ተሰዲድሉ ዕድመን ዓቕምን መንእሰያት ንምድኻም ዝርከቡ ጸጋታት ሃገር ዘባኽን ወፍርታት ብኣዋጅ ተበጊሱ ዝሓስብ እምሮ ተረኺቡ ካብ ቦትኦም ከይኣልዮም ትካላት ትምህርቲ ምስ ሞያተኛታቱ ባዲሙ ቁጠባዊ ለውጢ ንሓፋሽ ኪንዮድራር ኢለ ተሕሊፉ ከይሓስብ ብኡ ኣቢሉ ከዓ እቲ ሃገር ብቕልጡፍ ምእንቲ ክትዓኑ ኩሉ ናይ ስራሕ ተበግሶ ብሽሕ ሓጹራት መሕለፊኡ ተኸልኪሉ ህዝቢ ኤርትራ ንናጽነት ኩሉ ዘለዎ ዓቕምን ብቕዓትን ምስናይ ኣእምርኡ ኣካሉን ህይወቱን ክውፊ ቀሪቡ ተቓሊሱ ዘለዎ ነጊፉ ከዓ እዩ ነታ ካብ ኩሉ ዝዓበየትን ብዘይበኣ ዝኾነ ዘይህሉን ናጽነት ኣረጋጊጹ ናጽነት ሃገር ምስ ተረጋገጸ ግን ገለ ካብ መራሕቲ ናይቲ ህዝቢ ኤርትራ ዘካየዶ ቃልሲ ንኹሉ እቲ ኣብ ዓመታት ቃልሲ ዝተፈጸመ ታሪኽን ሓይልን ናቶም ናይ በይኖም ጥራይ ምዃኑን እናገለጹ ንመንነት ሓፋሽ ኣስተናዒቖሞ ካብዚ ሓሊፎም ከዓ ነቲ ዝርከቡ ህዝቢ ኤርትራ ተወዲቡ እናተቓለሰ ዘጥርዮ ነገራዊ ትሕዝቶ ዋንነት በይኖም ገይሮም ኣብተን ቀዳሞት ዓመታት ናጽነት እቲ ኣብ እዋን ብረታዊ ቃልሲ ዝተጠርየ ርእሰ ማል ህዝቢ ኤርትራ
ኣብ ኣባላት ናይቲ ዝተቃለሰ ውድብ ዝነበሩ ሓፋሽ ህዝቢ ኤርትራ ክምቀል ዘይኮነ ዋንነት ስዋኣት ብምዃኑ ብሕድሪ ክቕመጥ ከም ዝግብኦ ገሊፆም እቲ ባዕላቶም ዝሓረይዎ ተሰካም ሕድሪ ግን እቲ ካብቶም ስዋኣት ዝደሓነ ተቃላሲ ሓፋሽ ከም ዘይከውን ገሊፆም ሓፋሽ ህዝቢ ንሕድሪ ስዋኣት እሙን ስለ ዘይኮነ ንሳቶም እቶም ባዕላቶም ሽዮሙ ግና ጻድቃንን ሓለይቲ ውፅዓትን ስለ ዝኾኑ ነቲ ማዕከን ሕድሪ ኣብ ውልቃዊ ካዝንኦም ኣቐሚጦም መሸቀጢ ውልቃዊ ኮርፖሬሽኖም ገይሮም ህዝቢ ኤርትራ ብኩሉ ተቐርቂሩ ከይሰርሕ ተጨቢጡ ካብትን ናብትን እናተላኸዐ ንሳቶም ግን ብማዕከን ሕድሪ ስዋኣት ዘይተኣደነ ሃብቲ ምምእራር ተተሓሒዞሞ ኣብ እዋን ናጽነት ኣብ ኤርትራ ዝኾነ ይኹን ቁጠባዊ ዓቕሚ ዘይብሉ ባዶሽ ከም ዝገጠሞም ደጋጊሞም እናገለጹ ነቲ ዝበራታዕ ዝነበረ ቁጠባ ከም ውፅኢት ናይቲ ብውልቆም ንህዝቢ ኤርትራ ዘምጽኡሉ ናጽነት ውፅኢት ውልቃዊ መንፋዓቶም ምዃኑ ብኩልቲ ብገንዘብ ህዝቢ ዝካየድ መራኸቢ ብዙሃንን ብመንገዲ ዕሱባት ዘርጋሕቲ ወራታት ሓሶቶምን ንህዝቢ ደጋጊሞም ገሊፆምሉ እቲ ንሓዉ ከም ርእሱ ዝርኢ ህዝቢ ኤርትራ ነዚ ምድንጋር እዚ በቲ ዝሓሰብዎ ዘይኮነ በቲ መናበሪኡ ዝኾነ ክቡር ኣጠማምታ ስለ ዝረኣዮ ንሓሶቶም ኣጥቢቑ ይተኸታተሎም እቶም ብሃብቲ ሓፋሽ ዘይፅወር ሃብቲ ደሊቦም ንህዝቢ ገዲዶም ዘለምንዎ ዘለዉ መራሕቲ ኸኢና ባህልቱ ነቲ ኣብ እዋን ቃልሲ በቲ ውድብ ዝውነን ዝነበረ ትሕዝቶ ነቲ ኣብ ሃገር ፅንሐ ዓቕምን ነቲ ኣብ ኩሉ ኩርናዓት ዓለም ዝርከብ ዜጋ ዝወፈዮ ኣማኢት ሚልዮናት ዶላርን መንዚዖም ውልቃዊ ንብረቶም ገይሮም ኣብ እዋን ቃልሲ ንዓቕምቲ ንናጽነት ዝቃለስ ዝነበረ ውድብ ተጠቒሞም ኣብ ሜዳና ወፃእን ዘካይድዎ ዝነበሩ ዓሰርተታት ዓይነት ዘይሕጋዊ ንግዲ ብዋጋ ስዋኣት ዜጋታት ዘይተመጠነ ሃብቲ ኣጥርዮምሉ ነይሮም እዮም ሕጂ ክርአ እንከሎ ግን እቲ ዘካየድዎ ዝነበሩ ካብ ሰብዓታት ዝጀመረ ንግዳዊ ንጥፈታት ብዛዕባ ኣብቲ ቃልሲ ዝነበሮም ግብራዊ ተራ ብዙሕ ዘተሓሳስብ ትዕዝብታት ይገሃድ ኣሎ ነቲ ኣብ ዓመታት ቃልሲ ዝተጠርየን ንዕኡ ከም መናገዲ ተጠቒሞም ንሓይልቲ ውድብ ኣዋፊሮም ዘጥረይዎ ሃብቲ ኣብቲ ናጽነት ዝኾነሉ እዋን ካብ ኩሎም ከምኣቶም ዝኣመሰሉ መራሕቲ ተቃለስቲ ውድባትን መራሕቲ ሓያሎ ሃገራትን ዝሃብቶሙ ኮይኖም ኣስመራዕት እዮም ካብ ቀዳማዮም ዳሕራዮም ስለ ዝገድድ ንብዙሓት መራሕቲ ሳልሳይ ዓለም በቲ ዘርእይዎ ምጥፋእ ስርቅን እናዘለፉ ንህዝቢ እናገርሁ ጉዳይ ምምእራር ዘይናቶም ብዛዕበየ መገዲ ተተሓሒዞሞ ነቲ ኣብ ናጻ ኤርትራ ዝነበረ ሓድሽ ቁጠባዊ ምንቕቓሕ ከም ዕድል ተጠቒሞምን ንድሕነት ሃገር ኣብ ዋጋ ዕዳጋ እናእተዉ ብዝከኣሎም እናተጻደፉ ንሚልዮናት ዶላር ገንዘቦም ናብ ቢልዮናት ከደይብዎ ሃገርን ህዝባን እናኸፈሉ ክሳዕ ጉዳይ ሃገር ዘዘኻኽሮም ዘድልዮም ተጻዲፎም ኩነታት ሃገር ዘዘኻኽሮም ምስ ተረኽበውን መኣዲ ስርቆም ስእኑ ስለ ዝመሰሎም ብስምባዴ ንሃገር ብምልእታ ከኣስርዋ ተበጊሶም ካብ መዓልቲ ናጽነት 10 ዓመታት ከይሓለፈ እንከሎ እቲ ዳግማይ ምስ ኢትዮጵያ ዝተኻየደው ኩናት ህይወት ዓሰርተታት ኣሽሓት ቀዚፉ ዝግ ምስ በለ ሓደ ጉኑን ቁጠባዊ ዓመፅ ኣርዮም መራሕቲ ናይቲ ዘለዎ ዘይብሉ ተቃለስቲ ውድብ ኣብታ ባዶሽ ቁጠባ ፀኒሕዋ ዝበልዋ ሃገር 10 ዓመታት ከይፀንሑ ንመንግስቲ ኤርትራ ወይ ነታ ንሱ ዝውክል ሃገር ኣብ እዋን ኩናት 300 ሚልዮን ዶላር ከም ዘለቅሕዎ ብምግላጽ ካብ ካዝና ሃገር ኣውፂኦም ናብቲ ኣብ ወፃኢ ዝርከብ ውልቃዊ ሕሳባቶም ኣስኪሮሞ እቲ ገንዘብ ብዘይካቲ ካብ ህዝቢ ኤርትራ ሰሪቆም እናወሰድዎ ዝምለስ ልቓሕ ምዃኑ ምግላጾም ኣብ ምፍጣር ዋሕዲ ናይ ወፃኢ ሸርፊ ከም ቀንዲ መሳርሒ ተጠቒሞምሉ ንነጋዶ ኣብ ሃገር ምስራሕ እናኸልኡ ንዝሰርሑ እናኣሰሩን እናሳጎጉን ነቲ ኣብ ኤርትራ ዝርከብ ዕዳጋ ውልቃዊ ድኳኖም ክኸውን ወሲኖም ሰውሑድ ርእሰ ማል ሸቃጦ ብዋሕዲ ኣብዛ ብሰንክቲ ንህንፃ ዝተባህለ ሃገራዊ ኣገልግሎት ሰራሒ ሰኣነት ሃገር ዝተፈጥረ ዋሕዲ ቀረብ ድራር ዕለቶም ምርካብ ብብዙሕ ላዕልን ታሕቱን ኮይንዎም ኣብ ዝሓለፈ ልዕሊ 10 ዓመታት ህዝብን ምድንጋር ተባሂሉ ወሬ ሃብቲ ማዕድናት ኣብ ኤርትራ ብመርበባት ወርኦምን ብማዕከናት ዜናኦምን ብዘይ ዕረፍቲ ተሰሪዑሉ معدان مستجمري ህዝቢ ኤርትራ ኣብ ሓደ ለይቲ ኩሉ ናይ ዓመታት ጽቡቕ መብጻዕታት ግደፍ ክጋሃደሉ ምዃኑ ተጸቢ ድሕሪ ብዙሕ ምድንጓይ ኣብ ኤርትራ ዘመናዊ ዕደና ተጀሚሩ ምስተባህለ ግን ድሕሪኡ ዝተሰምዐ የለን ህዝቢ ኤርትራ ብወረ ጥራይ ሃብቲሙ መነባብሩኡ ካብቲ ቅድሚት ናይ ዕደና ፕሮጀክትታት ምጅማሩ ዝነበሩ ኣዝዩ ገዲድሎ ወነንቲ ህግደፍ
እቲ ካብ መወዳእታ 1990ታት 10 ዓመታት ዝደናጎየ ወፍሪ ዕደና ንጥቕሚ ትጉሩ ሓፋሽ ምዃኑ እዮም ዝገልጹ ነይሮም። እቲ ዝገብርዎ ዝነበሩ ግን ሓይሊ ሓፋሽ ክዳኸም ተጸቢኻ ነቲ ዕደና ውልቃዊ ሃብቶም ንምግባሩ እዩ ነይሩ። ቅድሚ 10 ዓመታት ከዓ ኤርትራ ኣብቲ ኣብ ሃገራ ዝርከብ ዕደና ዝህልዋ ብርኪ ክዓቢ ከም ዝግብኦ ክካትዑን ከለዉ ንለባሙን ንገርሁን ንዕሸሞ ነይሮም። እቲ ክግበር ዝግብኦ ስምዓት ኣብ ምፍራም ምስ በጽሐ ኤርትራን መንግስታን ብሕሉፍ ድኽነት ስለ ዝጠፈሹ መንግስቲ ኤርትራ ይኹን ህዝቢ ኤርትራ ኣብቲ ወፍሪ ብርኪ ክገዝኡ ዓቕሚ ከም ዘይብሎም ገሊጾም በቲ ዘለዎም ሕሉፍ ሓልዮት ሃገርን ህዝብን ነቲ ናይ ዕደና ብርክታት ካብ ሃገር ክወፅእ ስለ ዘይደለይዎ ከዓ ነቲ ንህዝቢ ዝተሓስበ ብርክታት እቲ ናይ ውልቆም ኮርፖሬሽን ገዚኡ ማሕፉድኡ ህጢሩ ህዝቢ ክጭፍልቀሉ ወሲኑ ኣብ ዝሓለፈ 5 ዓመታት ካብ ዕደና ዝተረኽበ ኩሉ መኽሰባት 3-4 መልእኽቲ ጥራይ ይሓፍሱ ኣለዉ። ንሃብቲ ህዝቢ ኤርትራ በቲ ኣቐዲሞም ካብቲ ህዝቢ ዝሰርቑ ሃብቲ ገይሮም ከዓ ዳግማይ ይሰርቁ ኣለዉ። كل بلغا جما كلما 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 وانت قريب ركسنا يقرا كل صورة يبرا يبلدي لملما شمعت بكل بلغا جما كلما قريب ركسنا يقرا كل صورة يبرا تعميش مختك صغم كداقل إريتراك وشانتي ما يبابل يجامرا انت تكلم لما ومتان هندم برودات لما تعال أخلق وشامات يبرا قامل إيه وقوة الكود قمن تقني علي تاخد لقن كولوال والدايتا ووارب عدال قناي بهرب ومتان سقرو مي رحلتك وانت نسم قلوب سيراكم بغتخطو كترو غير ترا حمرب سوقين كسمو يترو فرا وكرز لتغواسو كفوق في اللقداو كدوس الغشاميتو شاكتي ورداو إلكتريان وشام دبساو سفال التبشيش داو إلكتريان وشام دبساو سفال التبشيش داو إلكتريا لولا عمل مالي ترمى فوقنا عسلي أول طوالي إلكتريا لولا عمل مالي ترمى فوقنا عسلي أول طوالي لملما شمعت بكل بلغا جما خلما تلما خلما وانت قريب ركسنا يقرا كسورة يبرا ناميت شموخ دبسخن كداقل إريتراك وشانتي ما يبابل يجامرا انت كلم لما ومتان هدام برودات لما تعال أخلق وشاماتي برقامل إيه واقوة تقود قنن تقني علي شوفيش تاخد لقن كولوال والدايتا ووارب عدال قناي بهرب ومتان سقرو ني رحلتك وانت نسم قلوب سيراكم بغتخطو كترهو إرترا
وشام رقص بين والسماء كررك مرار وكرز لك واسا وكفوف باللقدا ودوس الخشامي دو شاكتي وردا إلكتريان كل شام دقصاو سفالة تبشيش داو إلكتريان كل شام دقصاو سفالة تبشيش داو إلكتريا الأولى حمل مالك كرمة وفمع سهيل هو طبالي إلكتريا الأولى حمل مالك كرمة وفمع سهيل هو طبالي بحر عطشان ضاق وعرايب تهبل الصداق لأطفالهم براكل والرباق وشامهم بطن شام بلقاق وتبلخ بحر عطشان ضاق وعرايب تهبل الصداق لأطفالهم براكل والرباق وشامهم بطن شام بلقاق لا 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 لنا لا ليتري الأولى كشام درستنا لا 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 لنا لا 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 لنا لا ليتري الأولى كشام درستنا بحر عشان أقاوى وحرايب تهبل الصداق لأطفالهم براكل والرباق وشامهم بكل شام بلقاو وتبلخ بحر عشان أقاوى زخبركم سمعتنا أبس حالة مدبنا مسلسة إرتريان تقارلتي زقبرنايو سفيك على محتت 4 كفالات بتخاطالي أرمنا لكم يرنا لومي حمشا يكفالو قطليو كتب كتاتولنا نعدم إزي دمت مدرخ إرتراويان يوم كم زرداني سرعة قدف دهر زيناي صبصاب مرماريت كوميشن زقربو صبصابن دهريو بايتو سوء مسالات تأكيبو زهابو وسانين كم زيجيرو درجة سنبيدون تداهلون زفلت أي مثلاً سلزخونا خاء نبوملو تيبوزو على دلاي فتحي زيغا استفل عليه سمنات أمغا الأخوات نايسي أيام ويعني يوم قال إننا بلا كنا عصفتينو أبز أربع جزي أب ناتو دمسي أبزك الحم مع كنا زيناون زرعنايو تي سلفنا جنيبا بداني إرزاني إثيوبيا يزمن الناتو استمرحي قلز بالله نتسب إذا قالن زهوتتن نجارات فترة له نصحاتكم بقى كال زوعلكم ما بقال سحرنت جامكم زبركتكم سنكلكم تقالتي بمركوس زمرحكم وسلفي نيرما إذا خمسة عينت ألمن تقنن أقدموا تباهي اللوبتي أرستنا بخمي يخم كتزلوا تقالتونا وعلهم تم قال سكاي فلتون تم تقالت غنتاي داير خيبوا تني حبرت مزمور زمور نيرهم قال لنا تباهلوا أنت تصحيفوا إما إذا نبي إخمر حنا إذا خمسة عينت تقنن ألمن نجبر كان نجارات كم مسمورون مع أظن نملاي زجبر فتنا هجدف كسام ماسي خيد انتي رؤيتهم صعبة هو تاي مسلكه هجدف كلتي نحصل كاتوم ناتود خير زلو خون خوين بن إذا هجدف زبال ود سنكم حصوتي كان ولا حد سنكو كيبلو حصوت بحصوت عن حصوت يمنو أم الدنقار يمنو كم فلتو زلنا مخنياتو أحفرمني حصوت نور مخانو مسلم نور مخانو أحفرمني ويوم تملميلو مخنياتو إذا ببوليسيز تتحلي كلهم فاشيشتاويان بس أنهم سرعات تقوموا حصوت مدنقار صلوا مقبع إذا ناتهم تاشمي زخونوا غينو ناتهم كأمنهم زخونوا كأمنهم أخوليهم كم إلى ناتهم رح يقوم ذلوا ناتهم نحاورة تاشكر ذلوا نخلي حسب جن كدنا قروا يقولون سلزي نحنا كمتي أقدم خبها سنة إجامنا إرتران إثيوبيا تخوابيرنا مزغدا الناس إجامن حيا كما هاجرات السلام الزغدا إلى أمن نحنا مكوارنا يكلتي حسبه هلو أتي تبلاش دلنا زمدنا أبنو بركملس
ብምክብባር ክንነብር ኢና ንደሊ ሽግርና ፈቲሕና ብሰላም ክንነብር ኢና ንደሊ ብዝተረፈ አንድነት ኮይኖም ናይ ኢትዮጵያ ኮይኖም ኢትዮጵያ ንኤርትራ ናብ ኢትዮጵያ ንምምላስ ዝግበር ተገብረ ሰላማዊ ሰልፊ ተባሂሉ ጉቡእ ተነጊርዎም ንኤርትራ ሲ ኣብ ፌደሬሽን ኣብቲ ናይ ቀደም ዝነበረ ትሕቲ ኢትዮጵያ ክትቁረን በዛ ኮሚሽን ምርማሪት ሽማግለ ናይ ሰብኣዊ መሰል ተመዚዛ ሕጂ ሃገርና ከይትሽየጥ በዓል ኣሜሪካ ናብ ኢትዮጵያ ክሸጣኣ ሽርሕታት ገብራ ስለ ዘለዋ ነዚ ንምቋም ኢና ንኸይድ ዘለና ዝበለት ንሰብ ኣላ ሕጂ እዚ እንታይ ሚስ ኢንፎርምድ እዮም ገይሮሞ እዚ ነቲ መሃይም ነቲ ፊደል ዘይቆፀረ ነቲ ኩነታት ዓለም ዘይፈልጥ ብቐረባ ነቲ ዘሎ ኩነታት ናይ ዓለምን ናይ ኤርትራን ከንብብ ዘይክእል ሰብ ንዑ ከተናግርዎ ክእሉ እዮም ምክንያቱ የሎና ፖለቲካ ናይ እቲ ካልእ ግን ፈሊጡ ክንደይ ምሁራት ክንደይ ሊቃውንቲ እዮም ኣብቲ ምድንጋር ተዋፊሮም ዘለዉ ስለዚ እቲ ዝበዝሕ ህዝቢ ኤርትራ ግን ነቲ ሓቂ ክፈልጦ እዩ ገበን ግፍዒ ተፈፂሚ ኣሉ ዘይበሃል ግፍዒ ተፈፂሚ ቅትለት ሞት ማእሰርቲ እቶም ምስኦም መሳርሕቶም ላዕለወ ሰበ ስልጣን ዝነበሩ እንዲዮም ብዘይ ሕጊ ኣጥፊኦም ዘለዉ ካብዚኣ ተዓቢ መርትዖ ኣላ ድያ ነዚኦም እንዲዮም ግዲ ወያነ ሃገር ሃሊፎም ክሄዶም ከምዚ ገይሮም ገለመለ ዝበሉ እዚኦም ኣነ ከምታ ዝበልኩ ብሸካ ሓሶት ካልእ ስንቂ የብሎም ባዕዮም ዝነብሩ ንዓዓ ከካውስ እዮም ዝነብሩ ስለዚ ንሕና እዚ ስኽፋ የብለናኒ ምክንያቱ ንፈልጦም ስለ ዝኾና መደናገርቲ ምዃኖም ንፈልጦም ስለ ዝኾና ግን እዚ ሓርቂ እዚ ተወዲኡ ሕጂ እዚ ስንቂ እዚ ተወዲኡ የለን ሕጂ መሕለፊ የለን ምክንያቱ ንሕና ኤርትራውያን ንፈልጦ ነገር ኢና እኳ ነቲ ንፈልጦ ነገር ኢና እኳ ደገፍና ይብና ዓለም ግን ፈሊጣቱ ኣብ ኤርትራ ሽግር ከም ዘሎ እዛ ዓዲ እዚኣ ግን ንጎንጎ ትጉሕጓሕ ኣላ ንጎንጎ መንእሰይ ወፃሉ ስጋ ሕጂ ሰብ ኣትሎ ብባሕሪ ሰብ ጠፍእ ኣሎ ብመገዲ እዚኣ እቲ ሃገር እኮ እዚኣ ዘላትካ ሃገር ኣብ ንሓትሕትካ ሕትገታት ዘይትገብረሉ ምክንያት እንታይ ኣለካ ኣብቲ ሕትገታት ተመሊስና ውንሱ እዩ እዚ ሃገር እዚኣ ትጠፍእ እኳ እያ ዘላ እዚ ወያነ ኣሜሪካ ገለመለ እዚ ቋንቋ እዚ ንህዝቢ ኣደንቂሩ ዘሎ ቋንቋ ናይቲ እቲ መሃይም ክዳናገር ይኽእል ካልእ ግን ወላ ሓንቲ እናፈለጠ ዝገብር እናፈለጠ ይፅይቕ ስለዚ ነዚ ሓንቲ ክትገብሮ ኣይትኽእልን ኢኻ ሓንቲ መዓልቲ ግን ጥቕሙ ምስ ተተንከፈቶ ክመፅስ እዩ ከምቲ ክበሃል ፀንሐ ገዝኦም ምስ ኣፍረሰሎም እኳ ሕጂ ዝተቐየርኩ ብዙሓት እዮም ክልተ ካብ ሚእቲ ምኽፋል ዘቋረፁ ከለዉ ህግደፍ በቲሉ ረብሑ እንዲ ዝጎድእ ኩሉ ሻዕ ኣብቲ ሓሰቦ ገደል እዩ ዝኣቱ ስለዚ ንሕና በዚ ናቶም በዚ ኣይንሽበርን ኢና እተኸኣለ መጠን ከዓኒ ነቲ ዝብዎ ዘሎ ጉጉይ ዝኾነ ገፅ ናይቲ ኩነታት ብጥዑይ በትቁሩም መንገዲ ኣቕሪብና ንህዝቢ ብግቡእ ንረድእን ነስተምህርን ኣለና ማለት እዩ ስለዚ ኣነ ናይዚኣቶም ልሙድ እዩ ምክንያቱ ኣብ ሓሶት እዮም ዝነብሩ ስርሖም ንሱ ስለ ዝኾነ ካልእ ስራሕ የብሎም ብሓሶት እዮም ዝነብሩ ከምዚ ኢለ ጥራይ ክገልፆም ዝኽእል ኦኬ ቴንክ ዩ ሃራይ ተወሳኺ እንተሎ ዘይሃሉ ክንሰግር ሃራይ ክንውስኸላ ኢና እዚኣታ መሰረታዊት ኮይና ትስማዕና ዘላ እንታይ መስለካ ሕጂ እዚ ንሳቶም ነቲ ሓደ ድሕር ትርር ዝበለት ተቃውሞ ድሕር መፅያ ኣበር ምውፃእ እንድዩ እዚ ኣካል ናይቲ ነፍሲ ምክልኻል ኢኻ ሕጂ ከም ንረኣናዮ ኣካል ናይቲ ነፍሲ ምክልኻል እዩ ኣፍንጫ እንድሕር ተሃሪማስ ዓይኒ ትነብዕ ዝበሃል ምስል ኣለዎ ኣባና እዚ ዝተባሃለሉ ምክንያት ኣለዎ ብግብሪ ተረኣየ እዩ ኣብዚ እቲ ብዙሕ ዘሎ ዓለማዊ ወይ ጉርብትናዊ ፖለቲካ እኳ ከልዕል ትደይ ዘለኹ ግን እሳቶም ዝኾነ ይኹን ተቃዋማይ ብናይ ተጋሩ ክምስርሕዎ ክደልዩ ከለዉ ንዝኾነ ይኹን ተቃውሞ ዘርኣየ ከዓ ትግራዋይ ክብሉና ኢና ንርኢ ካብታ ትግራይ ንናድዳ እሞ ኣብታ ኣስመራ ዘሎ ስርዓት ንባዕሉ ናይ ትግራይ መበቆል ዘለዎ ዶ ኣይኮነን ካልእ ላዕልን ታሕትን እኮ ምስረባ የለ ብዛዕባ ዶክተር ረዘነ ሚእቲ ከምዚ ጭብጥ ኣለና ምፃእ ተደልዩ ገለ ኣነ ርአ ኮፍቲ ናይ መስከረም ወፂኡ ዘሎ እቲ ነገር ካብ ከምኣ ንብላ እሞ ንገዛ ርሱ ተግባሪ እኮ ዝመርሕ ንሕና ትውልዲ ተገለዶ ኣይኮነን እኳ ኢና ክንብል ፀኒሕና ጠዊቖም ብዛዕባ ከምዚ ዝኣመሰለ ዋጋ ዕዳጋ ከም ንኣቱ ዝገበሩና እሶም ባዕሎም ስለምንታይ ንዓና እኳ እዮም ሕጂ ተጋሩ ዝብሉና ዘሎ እተን ዝተቆፃ እተን ዝደቀሳ ኣካላት ተጋሩ እየ ነይረን እኮ እዮም ዝብሉና ዘሎ እቶም ተጋሩስ ምሳና ደቂሶም እንዲኦም ተሰውዮም እንዲኦም ንሕና ምስኦም ሞትና እንዲና ስጋብ ኣዲስ ኣበባ በፂሕና እቲ ፖለቲካ ካሊእ እዩ ትንሶም ዝጥቀምሉ ዘለዉ ከዓ ካሊእ ሕጂ ንሕና ብዚኣ እንታይ ኢና ንፅገም ዘለና
تقادموا زنبرة تقاوموا بإثيوبيا يعني خيروا بانديرا إثيوبيا كمان مسؤول حيزهم مالي يوم أنا بزح خمرة صحبه بزح سميع يعني زنبرة مالتي حجي نعم تقوم بدل قرب نحن نقادل لنا وين قال زلنا حجي أنصار نايتي زلوا دخمتنا مالت كم حزب إيرترا دخلنا عندنا دلنا أنصار رازينا نقال زلنا نبر من يقدر زيادة نتقرأ قال سلان كم زقبرنا أنت لا بعلنا نحن تقارل تخيلنا هنا واتنا قاضي لنا نحن مسؤول كنا زوج بطولي أنا طالع أنت وأنت أخذ من الكحل هجروا عركة بهالنجرة الإله في الدنيا إذا عركة زغيت قبل خاني نعمل وراين من السنين زغلت نجر كوي سان غيت مسح حق استفاد سان كدكسن كعرفن أنت خوينو إذا جبور وانا ناكل تكا مسرح عندنا ككايزلو وين يسمعني إمبر نحن أبي إرتراز قبل من قصات كان زعبين كم سيو إرتراوين كم تنايشوا ما لا يكونون كان أجر كم سيو تباهيلو نحن لهم دنا قان فلتينا حواتنا وبتولد حواتنا قنا حواتك جو جوم جوزو مسحزيم زيادة كبابو سلازي نزلت قرر حواتنا حقهم سبقالو احنا غيرنا خوينا كل مهجم بروي تم يتبع حقهم سبق حواتنا شونا تاوي هذا لما خل أديس أبابا حمد لله شونا كنا نزقراين على أديس أبابا زغيب مغنيات انتاينا نحن إيرتراوي سلام انتاينا خمس نقبر ندلي إلا أن نحن عندنا دخمتنا كنا عريال بايتان نغيف التر حج خاطر غارينكم جاءت قبركم دلوا ده السنة انت المتالع خلي متالع يقولون اتما حلفون السوم كي يورقوا دك على سدل سرعات بقاعد ان تزارب وخلهم دي تزارب وتم نحنا من تناصرنا لنا تاكلنا خفلنا حزب إيرترا هاني قلد الدقبر تقراواي تبايلو مش الا خمسه ابد بلو مش الا بتقارو تهريمات مال تمالي تزارب تقابلوا ممتيا لو مخا እዚ ዶክተር ከምዚ አይሉ ትግራይ ከም ምዃኑ ንፈልጢና ዝብሉ ተረኺቦም አሉ ጽባሕ እውን ካልኦት መፀና እዚ ዘሎ ይትመዳኸሚ ዝኾነ ይኹን ወዲ ኤርትራ ንፈልጣ ዝግባአና ግን ንኣነ ከም ኢትዮጵያዊ ኢሉ ንፈልጥ ኤርትራዊ የብልና እዚኣ ንሕና ንረጋግፅ ስለዚ እቲ ውሽጥና ዘሎ መራሕዳ ይኹም ዝገብረና ዘሎ እምበር ቶም ትግራይ ኣብቲ ቦትኦም ኣለዉ ቶም ኢትዮጵያ ኣብቲ ቦትኦም ኣለዉ ከመይ ገሮም ዝሰምሳሙ ደማይ ሰማመና ቶም ጉዳይ ከም ሳልሳይ ኣካል ወይ ድማኒ ከምዚ كم سالساي ناي صرا ماغنيتነት ሓደ ተባዕታይ ሓደ ንስታይ ተቆይንስ ንሕና ከም መንጎ ኮይና ከም ዓረቕቲ ክንኮነ ዝድለ ምክንያት የለን ስለምንታይ ኣታ ኤርትራ ናይ ኩናት ቦታ ቀይሮማ ዘለዉ ተበርካ ሕጂ ንዑም ወድኾምን ኣቲና ንሕና ንኸይንፈልጥ ዝግበር ዘሎ መስርሕ ምዃኑ ይርዳእና ስለዚ ኣይኒ ተዓብ ነቶም ኢትዮጵያ ንሕና ኮና በዲልናኩም ወያነ ኢና ዝበለ ባዕሉ ዝመራሕ መንግስቲ ትማል ሕጂ ተወጋልቢጦም ንዓና ዞንኩም ዝብሉና ዘለዉ ንዓና ክጓና ድበና ኢልና ኣይንሓስብን والمقصود هالخيو يهلقون الصوم كان زرع قايل السوق قبل يوم تبينهم زلوا السما ولو إذا خمسة مثلا زرع حاجة نعنا زميل كتاي كله بتمسو كل صغر خاينة صباح نقول كي تصرف كاي كوني كي تلقى كاي كوني كي تعس كاي كوني كن كفلوا له زلنا نجار سلا زغني لأن إحنا عندنا خاني كل مثلا قدام تاونا يجوعوا يعني أنتوا تمال بقال سمسينا كم زغن ده تصبنا يا سلا زغن خمس زغوان فناينا ولا نبنيه كن كفلوا زلنا نجار سلا زغن خان كفلوا لنا ስለዚህ አይሰክፍኒ ድላይ ወልና ንሳቶም احنا ግን ጥራይ ከመይ ንቕፅሉ መስርሒና ሓና ዝብልሞኒ ናይ በዓል ዶክተር መኒኻትሎ ናይ ተናወልን ወይ ኮነና ተናውፂ ብለኒ ሓንቲ ገለ ከምኡ ብሉ እኮ ነይረና ስለዚ በዚ ክንትዕቢና ዘረባ ይብሉ እዚ ከሰክፈና ይብሉ ኦኬ ይማነ ኣብዛ ጉዳይ እዚኣ ሲ እቲ ዘሎ ስርዓት ናይ ግደፍሲ ማዕረኽ እንደይ ከሲሩ ከም ዘሎ ማዕረኽ እንደይ ሰንቢዱ ከም ዘሎ ይዝረአካ حجي إزي سرعة يقدر بحكي حجي حميمو ويزلو حجي تتصبيبو زي فقد نقر عبو سارع قصير زلو أنا زقر مقاب زي لاي سلام وصل في عدد عسران كتن زقوبر لازي حق تحزن نقراتي نارينو سيدنا أساس حيسكا نسين برن حنا نسو نسعنا يقدر دالك كده نقر تحط ترى عرزلو أبي إرترا قصة سبا أو مسألة له أبي إرترا حزبي وتصالو أبي إرترا سبتشكونا له بزعبازين لي حقا تبيهم حجي إذا كوميشن زي أبدكوا خينا سلنا زنحته حجي أوش تأثر أتيا مزرعتك تكبر كتخلى الله إذا قد دايزي حقا نتخ رقاقة صار له يلوم كزارو مغال نيرو إذا كنا يقولوا حجي تقمت يلوم دما دحرز نحن قبلنا سلام وسلفق أني زيومنا ويانا مريح بهم أتيوم تي الدكتور أو زنبر ناي ويانا قال لي مشاركة أبزيد دروس حزقون بوليتيكاتين حجي قد سنة تسعروا بزيها أبرس حزقون بوليتيكاتين قد اليوم تنقاط عبد خسارة يحجوري قوم دولو نعملت إذا تقاط صارت كوميشن زيها بتي لعلو أي دايما تزبها نحدا عمل سرحة تقصر كم دولو أب إرتاء إتياقاني إتي قصة أو مثل زبها دولو كتتصاري كم دولو من بحتوا يقولوا
ሕጂ እዚኣ ኣትያ ካንሸሎ ቤት ማእሰርቲ ናይ ኤርትራ እንድሕር ዳኸፊታቶ ኣብቲ ውሽጢ ዘሎ ክፍኣትን ፀይቅን ይግደፍ መቸም ዓለም ክተው እያ እዞም ኩሎም ተኣሲሮም ዝነበሩ ኣበይ ኣትዮም በዚ ዕለት ዝተኣሰረ በዚ ዕለት ዝተኣሰረ በዚ ዘሎ እዚኦም ሰባት እዚኣቶም ኣበይ ኣለዉ ተባሂሎም ኣብ ውሽጢ ቤት ማእሰርቲ ናይ ኤርትራ እንድሕር ዳ ተፈቲሾም ጉድ ክወፅ እዩ ስለዚ ኣብ ኤርትራ ዘይተገብረ ክፍኣትን ዘይተገብረ እከይ ተግባራትን የለን ኩሉ ተገሪ ቤት ማእሰርትና ኣይተገልፀን ንኣብነት እዛ ተቋፃሪት ኮሚሽን ኣቕሪባቶ ዘላ ፀብፃባት ኣዝዩ ፎክስ ቀሊል ነገር ኢና ነቲ ብፍላይ ዝፈልጥ ዝርዳእ ትኮይኑ ኣብ ውሽጢ ኤርትራ ዘሎ ግፍዕታት ኣብ ውሽጢ ኤርትራ ዝተካየደ እከይ ተግባራት ግን ናይ ብሓቂ ሕዝቢ ስለዚ ብዙሕ ሰብ ፀኒትን ዘሎ የለዎም እዞም ቀደም ተኣሰሩ ጠፊኦም ካብ ግዜ ገድልት ሒዞም ተኣሲሮም ናፅነት ከም ዝመፅእ ዘይፈልጡ ኣብ ውሽጢ ቤት ማእሰርቲ ዝመሽመሹ ኣብኡ ዝበለዩ ሰባት ኣለዉ ክንደይ ጉድ እዩ ዘሎ ናይ ኤርትራ ቤት ማእሰርቲ ጉድ ናይ ይግደፍ ኩሉ ክቃላዕ እዩ ስለዚ ሕጂ ይግደፍ ኣሕሚሞም ዘሎ እታ ተቋፃሪት ኮሚሽን ውሽጢ ኤርትራ ኣትያ ከተፃሪ ከም ዘለዋ ተዋሂብዋ ዘሎ ሓላፍነት እዚኣ ስለ ዘሕመቶም ኩሉ ክብላ ወያነ ብሉና ወያነ ቀዲድ ይካል እውን ክብላ ሃገር ሸጡ ብሉና አንድነት ብሉ ብለብድና ይምዘሩ ስለዚ እዚ ስለ ዝበሉ ንሓና ደሰክፈና ነገር የለን ሓደ ስርዓት ከኣፍቲ መወዳእታ ዝዕረት ክበፅሕ ከሎ ኩሉ ላዕሊ ታሕቲ ንዝቡ ብዙሕ ነገር ዝገብር ሃተፍተፍ እዩ ዝብል እዚ ሃተፍተፍናቶም ስለዚ ንሕና በዚ ናቶም ዘረባታት ክንስከፍ የብልና ግን ክንገብሮ ዝግባና ኣገድስ ጉዳያት ኣሎ ሕጂ እቲ መድረክ ተኸፊትሎ ከመይ ገርና ቀፃልነት ነዚ ተጀሚሩ ዘሎ ቃልሲ ከመይ ገርና ናብ ቀፃልነት ኣብ ቀፃልነቱ ከመይ ክኾን ኣሎ እዚ በቃ ክዝረበሉ ክእል ኣሎ ሕጂ እውን ተዝረበሉ ኣነ ደስ በለኒ ኦኬ እሞ መቸም ጉዳይና ኣዝዩ ከቢድ ስለ ዝኾነ ብቐሊሉ እውን እዚ ውዳይ ኣይኮነን ዳርጋ ብቐፃሊ ክንዛረበሉ ዲስካስ ክንገብረሉ ዘለና ነገር እዩ ኣብ ኤርትራና መቸም ኩሉ ነገር ካብ ትፅቢት ወፃኢ ኮይኑ ከም ዘሎ ፍሉጥ እዩ ካብ ትፅቢትና ወፃኢ እዩ ንስኻትኩም ካብ ንእስነትኩም ኣብ ቃልሲ ዝተሳተፍኩም ተጋደልቲ ከዓ መሪርን ፅንኩርን ሃዋህው ሓሊፍኩም ሕጂ እውን ጌና ከም ትማል ትቃለሱ ኣለኹም እሞ እታ ትምነይዋ ዝነበርኩም ኤርትራሲ ትምኒትኩም ጋህዱ ኮይኑ ብውሕዱ ጫፍን ሰረትን ክትከል ንኽትርእዩስ ዘለኩም ባህግን ፅፉነትን ከመይ እዩ ማእስያ ኤርትራና ናብቲ ተመኒና ዝተቃለስናላ እዋን ብዓወት ዝኣተናሉ ዝነበረና ራእን ባህግን ኣሰር ክትሕዝ ንሪኣ ማዕረ ክንደይ ቀረባ ኮይኑ ይረኣየኩም እዚ ኩነታት እዚ ወይ ማዕረ ክንደይ በዳሂ እዩ እቲ ተቃለስናሉ ንህዝቢ ኤርትራ ሰላም ፍትሒ ክረክብ ተቃለስናሉ ዕላማ ተጨውዩ ተረኩይኑ ዘይተፀበናዮ ደረጃ ሃገራዊ ክብርና ዓንዩ ስሙዓትና ተጠሊሞም ስሙኩላትና ተጠሊሞም እዚ ሕቶ ፍትሒ ከዓ እዩ ንሓና ኣብ ቃልሲ ኣእቲና ኣብ ዳግማይ ቃልሲ ኣእቲና ሕቶ ፍትሒ ፍትሒ እንድሕር ዘየልዩ ኩሉ ነገር የለን ኩሉ ነገር ከዓ እዩ ዝበላሹ ስለዚ ንሕና ህዝቢ ኤሪትራ ሓያል ህዝቢ እዩ ብርቱዕ ህዝቢ ልክዕ እዩ ግን ዕማፈ ሓድነት ኣይረኸበን ምክንያቱፈላለዩ ስርዓት ስለ ዘሎ እዚፈላለዩ ስርዓት እዚ ኩሉ ሻዕ ህዝቢ ኤሪትራ ንረብሕኡ ንጥቕሙ ንመሰሉ ከምዘይ ቃለስ ገይሩ ስለ ዝሓዘቡ ምልክዕ ብዙሕ ነገር ከሲርና ማለት እዩ ዝኾነ ግን ቃልሲ ፀኒሑ እዩ ኣብ ደሞ ተቃውሞ ቃልሲ ፀኒሑ እዩ ብተጋደልቲ ጀብሃ ፀኒሑ ተጋደልቲ ህዝባዊ ግንባር ተፀንቢርናዮ ምስቲ ካልእ ህዝብን መንእሰይን ወሲኽካ ድማ እቲ ሕብረተሰብ ምሉእ ኣብ ተቃልሲ ኣትዩ ኣሎ ንፍትሒ ስለዚ ንሕና ተቃልሲ ካብ ግዜ ናብ ግዜ ካብ ዓመት ናብ ዓመት እናጓሃረ እናተቃፀለ ይኸይድ ኣሎ ኣብ ዓወት ክበፅሕ ምዃኑ እውን ኣይነጠራጥርን ኢና ልክዕ ፀገማት ኣለውና እዚ ሕብረተሰብ እዚ ገና ዘይተማልአ ጉዳያት ኣለዎ ከምቲ ሓንቲ ወይ ክበሃል ፀንሐ ሃገራዊ ዕርቂ ዝበሃል ነገር እውን ስጋብ ሕጂ የለን ንርእሱ እቲ ኣብ መንጎ ተጋደልቲ ህዝባዊ ግንባርን ተጋደልቲ ተጋድሎ ሓመንቲ ኤርትራን ዝፀንሐ ፀገም ኣሎ ኩናት ድሕድን ገለን ተባፅሑ ሰብ ገና ብዕርቂ ዘይተወድአ ጉዳይ ኣሎ ካልእቲ ሕብረተሰብና ኣብ ሕብረተሰብና ዝበቆለ ድሕረት እውን ኣሎ ሕቶ ራጃ ኣሎ ሕቶ ሃይማኖት ኣሎ ሕቶ ብሄራት ኣሎ እዚ ዝመበገሲኡ ፍልልያት ስለ ዘሎ እዚ ፍልልያት እዚ ክፀብል ገሊኡ ድማኒ ክምሖ ክጠፍእ ዘለዎ እዩ ስለዚ
ኩነታትና ኣብ ከምዚኦም ዝኣመሰሉ ጉዳያት ኣመሓራሪና ከዓመትና ብዓመት ተመኩረና እናመሓያሽና ኣብዛ ሃገር እዚኣ ለውጢ ከነምፅእ ከም ንኽእል እቲ ንትምነዮ ወይ ድማ እቲ ሲኢናዮ ዘለና ፍትሒ በዚ ጀምርናዮ ዘለና ዓሲ ከም ዝረጋገፅ ኣነ ኣይጠራጠርኒ ዘይጠራጠረሉ ጉዳይ ፍትሒ ክመፅእ ኣብዛ ሃገር እዚኣ ክመፅእ እዚ ይኹን እምበር ኣይንስንከፍን ማለት ኣይኮነን ስርዓት ተኽታኺ እቲ ስርዓት ኣዕናዊ ስለ ዝኾነ ጎረባብቲ ኩናት ክኸፍት ሸርሒ ታሽሙ ይገብር ብዙሕ ነገር ይገብር ስለ ዘሎ ልክዕ ሓደ ስግኣታት ደበናታት ናይ ኩናት ከይመፅእ ዕንወት ኣብ መንጎ እዚ ክልተ ህዝቢ ከይመፅእ ህዝቢ ኤርትራ ህዝቢ ኢትዮጵያ ንሰግእ ኢና ንፈርሕ ኢና ኣይንፈርሕን ማለት ኣይኮነን ምክንያቱ እዚኦም ኣብ ተስፋ ምቁራፅ ስለ ዘለዉ ዝዛረብዎ ኣይፈልጡ ዝገብርዎ ኣይፈልጡ ጥራሕ ኩሉ ስርሖም ዕንወት ጥራሕ ስለዚ ከምዚ ዝኣመሰለ ጉዳይ ነቲ ቃልስና ከይዕንቅፍ ንስከፍ ኢና ብዓንተ ብኡ እንተ ኮይናት ዘጓሃሃሮን ኣብ ላዕሊ ጥር ዘብፅሖን እውን እዚ ስርዓት እዚ እዩ ሕብረተሰብ ሙሉእ ዘጥፍአ ስለዚ ኣነ እንታይ እየ ዝብል ናይ ኤርትራውያን ናፅነትና ሓሊና ንቃለስ ኣለና እዚ ኩሉ ሰብ ክቕበሎ ዘሎ ናፅነትና ክንሕሉ ኣለና ከም ሰባት ክብርና ሓሊና ክንቃለስ ኣለና ኤርትራዊ ኮንካ እቲ ኤርትራዊ ስራሕ እቲ ኤርትራዊ ክብሪ እቲ ኤርትራዊ መንነት ንሒዝካ እንታይ ክትቃለስ ኣለካ ካልእ ክትመስል የብልካኒ እሳዕታ ንዓና ኤርትራውያን ተብለና እሳዕ መንነትና ዓቂብና ንፍትሒ ጎረባብትና ከዓ ተኸባቢርና ከይተተናኾና ከም ስርዓት ትገብሮ ዘሎ ክንቅፅል ክንክእል ኣለና ስርዓት እዚ ግን ኣብ መወዳእታዊ ውድቀቱ ስለ ዝበፅሐ ኩሉ ሕማቕ ነገር ክገብር ኩናት ክኸፍት ዝኽእል እዩ ተኽእሎታት ኣሎ እዚ ምፅላማት ኣብ ውሽጢ ህዝቢ ምፍልላያት ምፍጣር ብዝተፈላለየ መንገዲ ክገብር እዩ ስለዚ ንሕና ግን ተማሂርናሉ ኢና ዝኣክል ኢና ንብል ዝኣክል ተማሂርናሉ ኣለና ብዙሓት መሪሓት ኣለዉ ብዙሓት ነባራት ደቃንስቲ ኣለዉ መንእስያት ኣለዉ ዓበይቲ ኣለዉ ደቂ ኣንስትዮ ኣለዋ ኩሉ ተዓጢቑሉ ዘሎ ቃልሲ ስለ ዝኾነ ሕቶ ፍትሒ ኣብ ኤርትራ ጥራሕ ክምለሽ እዩ እዚ እምነት እዚ ሒዝና ኢና ንጓዓዝ ዘለና ነዚ ኣነ ኣይጠራጠርኒ ብዛዕባ ፅባሕ ንሕና ነቒልና ኢና ሕጂ ብመሓላ ኣቲና ኢና እቲ ጉዳይ ስራሕ ጉዳይ ፍትሒ ጉዳይ ሓርነት ኩሉ ኤርትራዊ ወተባዕታይ ጓል ኣንስተይቲ ተዓጢቑሉ ተሰሊፉሉ ኣሎ ክንከዶ ከዓ ኢና ብዝሓየለን ብኣድማዕን ክንከዶ ኢና ተኻእለ መጠን ከዓኒ ንኩሎም እቶም ወገናትና እቶም ረብሓ ምስ ስርዓት ዘይብሎም ተደናጊሮም ኣብቲ ስርዓት ዘለዉ ከዓኒ ኣብ መስመርና ከኣትዉ ፃዕርና ይቕፅል እዚኣቶም ከዓኒ ክንቀይሮም ከም ንኽእል ኣብ ቀፃሊ ከዓኒ እሙንቶ ኣለኒ እቶም ተበለፅትን እቶም ቀጠፍትን እቶም ናይ ብሓቂ ሰብ ረብሓን ግን ኩሉ ሻዕ ኣንፃርናዮም እቲ ኩሉ ምሕዞት ኩሉ ሕማቕ ተግባር ከዓ እዚኦም እዮም ዘምፅዎ መዚኦም ከዓኒ ንጠማጠሞም ኣለና ኣውዲቕና ረጊፅናዮም ከም ንኸይድ ከዓ ኣይጠራጠርን እየ ስለዚ ናይ ፅባሕ ዓወትና ርጉፂ ወላ ሓንቲ ዘጠራጥር ነገር የለን ኦኬ ኣራይ ወጥሮታ ወይ የማነ ይኹም ትቕፅል ኣራይ ሕጂ ሲ ኣነ እንታይ እያ ኮይና ትስማዓኒ መስለካ ኣብዚ ባንዴራ ኤረይ ጨርቂ ኮነትን ገለ ኢልና ኒና ንደርፍ ነርና ሓርነት እያ ናፅነት እያ እንዳልና ኢና ንደርፍ ነርና ሕጂ ሽዑ ኢሉዥን ዲ ነርና ኮይኑ ዋላሲ ፕራክቲካል ክኸውን ዝኽእል ነበረ ኢልና ክንሓስብ ከለና ኣብ ግብሪ ክኸውን እናኸኣለ እዩ ኣብ መንጎ ተቆፅዩ ሃገራዊ ናፅነት እንተ ተረኺቡ ወይ እንድሕር ተታሒዙ ብድሕሪኡ እንታይ ደኣ ይብግሰና ኣሎ እንድሕር ከምዚ ኮይኑ ንምንታይ ኢና ነታ መንደቕሲ ትማሊ ሓንቲ እምኒ ተቕምጠላ ፅባሕ ከዓ ሎም ትኹም ትገብረላ ሎሚ ከዓ ኹም ትገብረላ ሽዑ መንደቕ ትኸውን ኣብ ክንዲ ከምኡ መኒሽና ንዝቁም ነበረ ናይ ዘመነ ነፍርስ ዘለና እንታይ እዩ እዩ ከዛርበና ፀኒሑ ካብ ዓንተ ባያ ትሒዙ ሕጂ እቲ ሃገራዊ ናፅነት እንተ ተራኺቡ ንፍትሒ ዝግበር ካልኣይ ገፅ ናይቲ ቃልሲ ሕጂ ዝካየድ ዘሎ ኣብኡ እዩ እቲ ሃገራዊ ናፅነት ምስቲ ገዛኢ ተወዲኡ ሕጂ ንፍትሒ ዝግበር ቃልሲ ግን ኣብ ዓለም ኣበይ ሪኢኹም ፍትሒ ተባሂልና ዲሞክራሲ ኣበይ ሪኢኹም ተባሂልና ስለዚ ሕጂ ካልእ የለን ዓለም ኩሉ ግዜ ከምኡ ስለ ዝኾነት ከም ኢልኩም ንበሩ እዩ ንሕና ከዓ ሓደ ራእይ የለን እቲ ራእይቲ እንታይ እዩ ንሕና ወላ ሓንቲ ናይ ፖለቲካ ትንግርቲ እኳ የለን ኣብ ዝኾነ ይኹን ዓለም እቲ ፖለቲካዊ መስርሕ ጠፊእና ኣይኮነን ፖለቲካ እንድሕር ኣብ ብሕጊ ዘምፃኻዮ መንግስቲ እንተኮይኑ ድሕሪ ሕጂ ወይ ናብ ገነት ከም ብረካ ዝኽእል መንግስቲ ጥራይ ኮንካ ክትመነ
كل ነገር አለው ሙዳው ተሳገን كل ጊዜ ተዕላማ ንቅድሚት ገይሩ ብዘጓነፎ ፀገማት እንድሕሪት ትምለስ መንግስቲ ጥራይ እምበር ባዕሉ እንቅፋት እናፈጠረ ከም ዝገብር መንግስቲ ሓሲብና ይንፈል ከምኡ ስለ ዝኾነ ሕጂ ፋይል እዚ ስለ ዝኾነ ካብዚ ሕጂ ተተኺሉ ዘሎ መንግስቲ ስናይ ቀደም ማሓሸና ኢላ ይኮና ክንቁሮም ነታ ተጀሚራ ዝነበረት ዘይተማልእ ደላ ፍትሒ ብሂወት ክሳብ ዘለና እዋን ክንጥምታ ኢና ስለምንታይ ንሕና ንፍቶ ኣይንፍቶ بسم مسكال لي كونه كل حزب إيرترا كم مقصلتا كم أكل نايتو أقول تقبير دلو حجون كم مقصلتا يسخي دلو تنقاسيتات ناشعو بهير أيبلان هيمانوت أيبلان تمارا أيبلان صوت أيبلان كل يناكبا إذا دلا قاسنا حجين دلا نخدا دلا قال صدق ما نسمع احنا أقول أطول لك أخم أتكون الله كلها خم يتعرفنا نخدا أنت خوينو نخيدا لنا تزيلو كلها عانتي هيوتنا حزنا عانتي وسلس حزنا صباح نقول هروشتو هيوتنا حزنا انتي غيرنا الله مالتي موداتا بعلات فلت إلك طريقة تفرح علم كم تقبرت الناس رأينا نحن صيلنا نحن غنتاينا نمرس علم تقبر الناس تحنقوا لينا علمنا علم الرجال سلزلو نحن غنتايت من الرجال أنا يتزاربنا دلو سلازم نفتحي أو نقبر دلنا قالسي زمودا متسازي أو كنا حالات كم رحنا أو جنس كم رحنا بسلام توم بالحاتات بزحف كونه اليوم كما ساعدنا أي تعرفني سلامتاي أكل ليتي زغلو وحج كوين لتأثير الموت زغلو أب حدا قاسد أتناي حزبي نهتم علامات سلازغني إذا علامات زي تعرفني إذا علامات زي كابت حجي تفتير دول ودي إرثا هايكي سلامتاي كان علامة كوي ودي إرثا تا هقولوا بعلو خنبرة تا تيسو بعلو خنبرة حج قلنا بعدنا بجاك أقول نسيت خالي إلا كل برات حيزو تبعي تبرد حزاي كل علامة له سلامتاي ناس إنه تخاطف تسلتنا لين بوتا ترى وحين خدم مع سلازغ لا يكون تخوف كيدي بحسب تبرد حزو مالت كيدي بتحدو كان كبرت حيزو خلص سلامتاي السنة وكان زي كيد بالنا كوينات حدايتكم كيد كويت تبرد عدل حزب إرترا قبلنا نحل بتا زنبرت بكيسات صنحت أمون قطر عن صنع على قلنا لالعيلو حامد قبرك واحد يسلم زي خمسة أنا مسألة سرعة دلاني أمون قو حيننا أمون قو قلنا خمسة مسألة توشتي تصنحي دمات نزل عائل حامد فاجأ خلصة ده يحلن كي مسألة كل خفوق نجا يحلن إتا نسود حسب خائنا تقول لي زي أبطال منا صنحنا نجر انكفات نجر كل أنت نسخ زار بنزوال تم قالوا كل مسارحي حجي إزي مودة أتخان لمي تجينا درتانو على ستو سنوات نحنا إنا نسلفو نحنا هو الكلام تاع مالتي حزبي إرتراي يسلم هاي تفني تاتدل دلا فتحي زي عايزنا قاني كم تاع حسبنا هكي أو كم زمان سلام سرحي مسكبا وتنا مسقلينا أزقول مقدي سلامتاي صحاجة مسراد نحن حلو كم تنتهات له كم تكبر موت قبره تحدى كم تدكس تحدى كم تقواتي كم سنة قبل كاتريا خاطري أنا زدينا نحن بوليتيكا سلستفادنا يكون ويبهرنا سلزقنا يكون ودي إرتراس اللي يزارب ودي إرتراس سمعيته اللي يزارب أنا خمسة أخوي اللي زي لكن كم حدا دحر كم حدا خدام بزح سقوات الدوس أنا أي قد سني تان نحن ندليا دلنا تعدنا كم يجرى تبلسق كم يجرى خنا ونور نملس كم يجرى خنا وشتنا زنبرة أستاذ حريقنا بحوار كوينا نوع لنا نقدر تمس زي أصل زقنا أمورنا نفس وقف سبكة أكياس لزلازيا أنا زيادة حرجي نحريك مرسات حيلي يلا سلازي صباح حقنا بزح حيل حقنا بزح حيل حقنا أو كبابنا خمس لزلو نحن هذا خمسة بنا خمس وين أين زمان راح يزن نحرك أيده خمس خمس نايم ببال وما سينا نزل نحن هذا كله خيط متنا صفح عاد بلنا دل ما قصد تسمر من اللغة نحن بزعبا خلوت نحنا نشوتنا سبات نبل تغلى ما نجلس يكون أنت ما نشيت أنا كم دي يكون أنت ما نبالي خوف اللي لنا جبا فتت دل نسون جزاز نحن غير نقطنا كوي كنا تبعنا ما قصد كن كده يقول يحرم عندي كم زين ود خمس زين دا قبر كان الريخ هايو نحن أبو بتساتهم كم وصل زمان حقوسات كوينا ما نتاكل فتصوم بزغوني كنت أمر ساتهم معلوم قدات كوينا مدلو دبلنا أبو سلازي أب حدا ناتي مزازة مريتي اتزدله كبس صح أما غنياتو ده يترف سنة موجود نبلو ويدماتي نحن نصبيه سلازغوني تنصبيه خوني كما يزي خون تنحنا نصبيه خون نسوم جن بقفهم كما يزي خون ندورنا بوشتي خالي أمزقورنا تنسوم زدليو وانكون ترى مزدلي دلو سلازي خون سلازغوني تمسرحي أمو داتا وحيج غير نقول تراني دا صريخ أتخونه ذلوا ما يخون كم آيات مسرحنا يكالسنا بوليتيكا ده يكون نجار يلا أما عندنا خمس أي كدنينا ده كنا حسبوا كم كنا حسب أي كبار مستمر غزغيت بوليتيكا مستمر غزغيت كما تسي زمان سياتنا خا ينو
እታ ቋንቋ ትሽግረና ያድልዋ ነበሩ ሎምን ብትግርኛ በቲ ቋንቋ ናይ ኣቦ ናይ ኣዲኦም ሬድዮ ፈነወ ክገብሩ ኩሉ ክገብሩ ንርኢ ኣለና እዚ እንታይ ማለት እዩ ትውርሻ ረኽብዎ ኣለዎ ማለት እዩ ስለዚ ተስፋ ኢና ጥባሕ ንጎ ኣብታ ትብፃሕ ከም ንበፅሕ 100 ርግፀኛ ኣነ ብወገነይ እዚኣ ወዳሓንካ ክብለካ ኦኬ ራይ ኣነለ የማነ ሞ ባእኻ ክንዛዝማ ኦኬ ኣነ ምችም ኣብ ህዝቢ ኤርትራ ወላ ሓንቲ ዝጠረጥር ነገር የብለይ نعملت أب زحلفي 10 عامات ولا لا 10 عامات هاي ناي تقام أرسل لغلا ببور أب درجة زلتي له حجي كله ترى عادي زلوا ولا نرسل تدقق الزبار كمان أبلان قلنا قايد له كده كيف زي كونسي أمرات تسيني صيلو قفل تسبزلوا حجي أبزر وانزي تي عن صار حزب إخراج كايز نبر حيار زغنا سنة مراوقنا أزي خبيت سلزغني حجي حبيب كان عمنا يمسح زلوا تقوله قرب أو تسكفتات زلوا تزي كل حزب إخراج نزل زلوا لوتي أمتيون بسرح ولا حد زل ألف النجار نعلى كنا ورابطنا زلوا عقارات ولا السودان ولا إثيوبيا ولا أوروبا ولا أمريكا أي تلفون أبز بإطلاع على الأمنيتي زلوا زي بزي سلام رخيبو صباح نكو عدو خا نزل كم عبدون كم صغير كابتن كبار زلوا خمسة حاشي درجة خمسة صحون صغير عبد تثبيت قبل الله سازي حجي تاني فعنا زلات راح نتاع كمي قرنا نزي سكاي زلوا تقاومته كمرح زخير عاون زلوا سبات من الله تراي ألوكو عاون زلوا مستمعروا حد رجال زلوا كم إحنا نذكر سبات لكن كتي أمن الناس بتر زنبر نويح سعر استقايد لون بيقدر زمراح زنبر زي مردا مسوت راح يحيل الناس صار يجون حق يحيزنا زلوا حجي نزهنا قرزيع كم بتسافر كلام نحنا حزب إثرام مول حجي انت يدري له كم راح زنقت سترحيل كان ولا حتى نقدر ندري أنا قبل ترى يجي تمسكيني بقى تودي سلازي كلامي جماعة زي أنا قبل أنا خلقاني نايكل بس بحالة من الكورونا إذن أقبلتم زين كان عملنا حد كامل بأسنا عملنا حد ناي تقامتها قدر نزلوا نجزي تتقابلن كلن أبزو وانزي نحس بإطلاق خطر بزخير كنا راح زخير حادي كوميتيريو حادي بايتيريو حادي بوردري نتاي كورونا روزول على ستواهي كل كزلا كلام كل صحفاتنا بزنا ويب سايتات زلو ولا بزنا زينا معكنات جلس بحال أبزعت كل كسر حقل تزون أبزعت كل خلاص سلازي حجي كمرح صغير كنت أنا صغير راح يجي الدنبري حزبي كل الدروس سلازي أنا خا سلازي تثبيتنا 100 غميتي حزب إرترا أبتحن درجان أكثر حلو صغير درجان بتجي خلاص هل بقى بسلامكم حد الكلام ذيك الآية تلاقي أوكي موز خبركم أحوات سلسلة ذهبكم ني سفي حوريتها زي مسكنكم يعني لي أبقى أقعد أمان رهب كات سفا قبر كن رهبنا حلق من ددي انت رغكايو ولد يا شاي انت رخبكايو محوات السلام وحيد زي وحيد قحمات كلاي بحام باسي زي متر بمبلاي سلم دنذري صحاي وذوذ نقص سواق حاجي عصب كاذي ودع دبري تخالي الكاذي يحلف كتري تخالي الكاذي يحلف كتري نافقتي لو مو عندي حسب حلوات كاتكي وذقراسم حلوات كاتكي وذقراسم كحلف ذلهم تمرشوا هكي إري عدتون تقصقوصوا أعوات سمايان تبراني نفاس كالكل عنتا تشبني
ببرتعنا فقو توريري يمحسنا له أماريري يمحسنا له أماريري نقوتي لو مو خندي حاسم هلا وقت راسم